ሰላም ከመይ ጽንሑ ክቡራት ተኸታተልትና ነፃ ዝሓረናዮም ሓደሽቲ ዜናታት ሒዝና መፂና ኣለና። እዋናዊ ዝኾኑ ዜናታትና ብእዋኑ ንኸበፅሐኩም ሓደሽቲ ዝኾንኩም ሰብስክራይብ ምግባር ኣይትረስዑ፣ ሼር ላይክ ብምግባር እውን ከተተባብዑና ብኽብሪ ንዕድም። ኣብ ኢትዮጵያ ዝርከባ ነፈርቲ ውግእ ኩለን መጥቃዕቲ እየን ተዳልየን ዘለዋ ክብላ ሚድያታት ኢትዮጵያ ገሊፀን። 800,000 ሰራዊት ብልጽግና ናብ ግንባር ይኸቱ ከም ዘለዉ ተሓቢሩ። ኣሃዱታት ሰራዊት ትግራይ ልዑል ጥንቃቐ ክገብሩ ጻውዒት ቀሪቡ። ካብ ጎንደር ዝተላዕላ ነፈርቲ ውግእ ኢትዮጵያ ኣብ ሰማያት ሽረን ወረዳ ታሕተይ ኣድያውን ሎም ለይቲ ከም ዝተርኣያ ተገሊጹ። ክሳብ መስከረም 2019 ዓ.ም ጉዳይ ትግራይ ከም ዝዛዝሞን ኢትዮጵያ ብሓድሽ ኣወቃቕራ ከም ትመጽእን ብልጽግና ሓቢሩ። ክቡራት ተኸታተልትና ዓበይቲ ርእስታት ዜናና ክትሰምዑ ጸኒሕኹም፣ ሕዚ ድማ ናብ ስርስራቶም ክነሰጋግረኩም። ኣብ ኢትዮጵያ ዝርከባ ነፈርቲ ውግእ ኩለን መጥቃዕቲ እየን ተዳልየን ዘለዋ ክብላ ሚድያታት ኢትዮጵያ ገሊፀን። ከም ዝፍለጥ ኣብ ሰሙን እዚ መራሕቲ ሓይሊ ኣየር ኢትዮጵያን ኩሎም ኣዘዝቲ ሰራዊት ብልጽግና ንውግእ ይዳለዉ ከም ዘለውን ኣብ ከተማ ቢሾፍቱ ዕፅዋ ኣኼባ ምክያዶምን ምግላጽና ዝከር እዩ። ኣብቲ ዕፅዋ ኣኼባ ዝተለዓለ ጉዳያት ድማ ኣዘዚ ሓይሊ ኣየር ኢትዮጵያ ሃገር ዝኾነ ይልማ ምርደሳ ንዝኾነ ይኹን ወፍሪ ዝፍጸም ድልው ዝኾነ ሓይሊ ኣየር ከም ዘለዋ ኣቃሊሕ ኣሎ። መሰረት እዚ ድማ እታ ሃገር ኩሉ ዘለዋ ዓቕሚ ተዋፍር ከም ዘላን ናብ ውግእ ድልውቲ ከም ዝኾነትን ክሕበር ጸኒሑ እዩ። ሎሚ ድማ ምስ ናይ ኤርትራ ድሕነት ርክብ ከም ዘለዋ ዝተነገረላ ሓንቲ ሚድያ ሓይሊ ኣየር ኢትዮጵያ ንመጥቃዕቲ ወይ ድማ ውግእ ንምኽፋት ድልዋት ምዃነን ነፈርቲ ውግእ ኢትዮጵያ ኣብ ኣስመራ ይኹን ኣብ ትግራይ ወሰኒ ዝበሃል ቦታ ተጸኒዑ መን ነየናይ ቦታ ክወቅዕ ብዝብል ውሳነ ተበፂሑ ንውግእ ድልዋት ምዃነን እዩ ገሊጹ ዘሎ። መሰረት እዚ ድማ ቤት ጽሕፈት ህወሓትን ኣመራርሓን TDF-ን ከምኡውን ካብ ኤርትራ ወኪላት ሻዕብያ ኮይኖም ነዚ ሓበሬታ ከም ዝበፅሕዎን እቲ ዝተጠጅአሎም ናይ ጥፋት ፕሮጀክት ንምምካን ይመኽሩ ምህላውን ተሓቢሩ። ስለዚ ድማ ሎሚ ንትግራይን ኤርትራን ዘካልል ጥራ ኣየር ይትከል ከም ዘሎ ዝረኸብናዮ ሓበሬታ ይርድእ። ዝተፈላለዩ ሚድያታት ከም ዝሕብረዎ ኣብዚ ሕዚ ሰዓት ንኽልቲኡ ህዝቢ ማለት እውን ንህዝቢ ትግራይን ህዝቢ ኤርትራን ካብ ጥቃዕቲ ኣየር ዝከላኸል ጥራ ኣየር ይትከል ከም ዘሎን ነዚ ዝመርሑ ካብ ክልቲኡ ወገን ወታደራዊ መራሕቲ ኣብ ሓደ ጉጅለ ከም ዝተጣየሹን ዝረኸብናዮም ሓበሬታ ይርድእ። ውድብ ህወሓት ሓደ ወቕታዊ ውሳነ ከም ዘሕለፈ ዝገልጹ ሓበሬታ ተዘርጊሖም። ውድብ ህወሓት ኣብዚ ሕዚ ሰዓት ዓብዪ ዝበሃል ውሳነ ከም ዝወሰነ ዝቃላሕ ዘሎ ኮይኑ እዚ ውሳነ ድማ ኣብ ጉዳይ ፌደራል መንግስትን ቀጻሊ ዕድል ትግራይን ከም ዝኾነ እንዳተሓበረ ይርከብ። ፌደራል መንግስቲ ሎሚ ኣብ ልዕሊ ህወሓት ዝተፈላለዩ ተደጋገምቲ ሽርሒ የቕርብ ከም ዘሎን እዚ ሽርሒ ድማ እቲ ውድብ ጠቕሊሉ ንምጥፋእን ዝዓለመ እዩ። ከም ዝፍለጥ ፌደራል መንግስቲ ምስ ብሕታዊ ናይ ትግራይ ወኪል ህወሓት ኮይኑ እቲ ዝገበሮ ድርድር ምስቲ ውድብ ምንባሩ ዝከር እዩ። ይኹን እምበር ግዝያዊ ምሕዳር ኣጣይሹ ፖለቲካ ትግራይ ነንባዕሉ ከባልሐን ምስ ክልቲኦም ኣካላት ብሽርሒ ክሰርሕን ምጽንሑ ይዝከር። ድሓር ድማ ውድብ ህወሓት ከም ሓድሽ መዝገብ ብምባል ንብረት እቲ ውድብ ክወርስ ምዃኑ ብግልፂ ተዛሪቡን ተግቢርዎን እዩ። ፌደራል መንግስቲ ብግልፂ ንውድብ ህወሓት ብምርምሳስ ንብረት እቲ ውድብ ከም ዝዘረፈን እቲ ውድብ እውን ኣብ ዝኾነ ይኹን ፖለቲካዊ ተሳትፎ ከይህልዎን ብምግባር ናብ ውግእ ዘምርሖ ኣንፈት ጸሪጉሉ እዩ። ድሕሪ ኣዋርሕ ኣብ ዘሎ ግዜ ድማ ፌደራል መንግስቲ ኣብ መላእ ትግራይ ናይ ብልጽግና መንግስቲ ከም ዝግበር ብምትላም ቅድሚኡ ግን ህወሓት ምጥፋእ ተልይሙ ከም ዝነበረ ይሕበር ኣሎ። ነሲዑ ድማ ሎሚ ውድብ ህወሓት ቅድሚ እቲ ሸርሒ ኣብይ ናብ ተግባር ምእታው ሓድሽ ውሳነ ከም ዘመሓላለፈ ተሓቢሩ ኣሎ። መሰረት እዚ ድማ ውድብ ህወሓት ሎሚ ሓድሽ ውሳነ ከም ዘመሓላለፈ ዝተገለጸ ኮይኑ እቲ ውሳነ ድማ መሪሕነት ትግራይ ብህፁፅ ንመሬት ምዕራብ ትግራይ ንምቆጻር ዘኽእል ውሳነ እዩ። መሬት ምዕራብ ትግራይ ናብ መንግስትን ህዝብን ትግራይን ክምለስን ኣንጻር ፌደራል መንግስቲ ዝተዋደደ ቃልሲ ክጅምርን ዝብል ዕፅዋ ኣኼባ እቲ ውድብ ከም ዝወሰነ ተሓቢሩ ኣሎ። ኣብ ውሽጢ 2 መዓልቲ ተኣኪቡ ውሳነ ከም ዘሕለፈ ዝተነገረሉ ማእኸላይ ኮሚቴ ውድብ ህወሓት ሎሚ ሓድሽ ውሳነ ዘመሓላለፈ ኮይኑ ስልጣን ትግራይ ሙሉእ ብምሉእ ክሳብ ሑመራ ክዘርግሐን ዝኾነ ይኹን ሓደጋ ካብ ኣብይ ንምክልኻል ወታደራዊ ተልእኾታት ክጠናኸርን ተወሲኑ ኣሎ። ዕላማ እዚ ድማ ንትግራይ ኮነ ነቲ ውድብ ካብ ዝመጽኦ ዘሎ ሓደጋ ንምክልኻልን ህዝቢ ትግራይ ክውደብን ሓድሽ ቃልሲ ክዳለውን ብምግባር ዝዓለመ እዩ። 800,000 ሰራዊት ኢትዮጵያ ናብ ግንባር ይኸቱ ከም ዘለዉ ተሓቢሩ። ስርዓት ብልጽግና ስልጣን መሓዙ ስዒቡ ቁጠባ ኢትዮጵያ ኣብ ከቢድ ቀውሲ እናኣተወ ከም ዝኸደን ሕዚ ድማ ኢትዮጵያ ካብ ዓለም ን13 ሃገራት ጥራሕ ብምብላፅ ህዝባ ብጥሜት ዝሳቕን ዝመውትን ካብ ዘለዋ ሃገራት ኣብ መጀመርያ ደረጃ ከባቢ ከም ተሰርዐት ዝወፀት ዘይሸራዊ መጽናዕቲ ይፋ ተገይሩ እዩ።
ኢትዮጵያ ኣብ እዋን ሕወሓት ኢህአዴግ ቅልጡፍ ናይ ቁጠባ ዕብየት ካብ ዝርያ ዝነበራ ሃገራት ካብ ቀዳማይ ክሳብ ሳልሳይ ደረጃ እኳ እንተነበረት ሕዚ ግን ብልጽግና ኦሮሞ ሃብቲ ኢትዮጵያ ብበዝሒ ናብ ኣጽዋር የውዕሎ ስለ ዘሎ ቁጠባ ኢትዮጵያ ክምለሰሉ ናብ ዘይኽእል ደረጃ ከም ዝወረደ ሊቃውንቲ ስነ ቁጠባ እናገለጹ ይርከቡ። ነስዒቡ ድማ ሰበል ስልጣን ብልጽግና ኣብ ስልጣን ከም ዘይቕጽሉ ስለ ዝፈለጡ ሃፍቶም ናብ ወጻኢ የህድሙ ከም ዘለዉ ተገሊጹ። ኣብ ኢትዮጵያ ዘሎ ናይ ቁጠባ ቀውሲ ተጠናኺሩ ከም ዝቐጽል እናተገለጸ ይርከብ። ነቲ ኣብ ኢትዮጵያ ዝውስኽ ዘሎ ቀውሲ ምኽንያት ክልተ እንትኾኑ ንሳቶም ድማ ኣብ ኢትዮጵያ ዝርከቡ ሰብ ሃፍቲ ቻይና ልዑል መጠን ዘለዎም ዶላር ምድላዮምን ሰበ ስልጣን ኢትዮጵያ ብዶላር እናቐየሩ ኣብ ኢትዮጵያ ዝነበረ ሃፍቶም ናብ ወጻኢ የህድሞ ስለ ዘለዎም ከም ዝኾነ ተሓቢሩ። ስለዚ ድማ ብር ምስ ዶላር ዘለዎ ሸርፊ ብዝተጋነነ መልክዕ ከም ዝወደቐን ኣብ ቀረባ መዓልታት ሓደ ዶላር ብኣስታት 200 ብር ክሽረፍ ምዃኑ ካብ ፍልፍላት ዝተረኸበ ሓበሬታ የረድእ። እዚ ከምዚ ኢሉ እናሃለወ ሕዚ ካብ እሙናት ፍልፍላት ዝተረኸበ ሓበሬታ ከም ዝሕብሮ 800,000 ሰራዊት ናብ ግንባር ይጓዓዙ ከም ዘለዉ ተሓቢሩ። ብልጽግና ኦሮሞ ምልሻታትን ፍሉይ ሓይሊ ክልላትን ሓዊሱ ልዕሊ 1 ሚልዮን ሰራዊት ከም ዘለዎ ፍልፍላት ይሕብሩ። ይኹን እምበር ብልጽግና በዝሒ ሰራዊት እምበር ብቕዓት ዘለዎም ሰራዊት ከም ዘይብሉ እቶም ፍልፍላት ወሲኾም ይገልጹ። ኣብይ ኣሕመድ ቅድም ክብል ብዓሰርተታት ኣሽሓት ዝቑጸሩ ሰራዊት ናብ ግንባር ዘጓዓዘ እንትኸውን ሕዚ እውን ብኣማይ ተሽሓት ዝቑጸሩ ሰራዊት ብዓፋር ናብ ደቡብ ኤርትራን ትግራይን የጽግእ ከም ዘሎ ተገሊጹ። ብተመሳሳላይ መንገዲ ኣብይ ኣሕመድ ኣብ ምዕራብ ትግራይ እውን ልዕሊ 100,000 ሰራዊት ከም ዘእተወን ትእዛዝ ይጽበዩ ከም ዘለውን እናተጸብጸበ ይርከብ። ኣብይ ኣሕመድ ሕዚ ኩናት ምጅማሩ ዝደልየሉ ምኽንያት ብዓብዪ ብድሕሪት ኮይነን ናይ ዝድግፍኦ ዘለዋ ሃገራት ተልእኾ ንምፍጻም እኳ እንተኾነ ካብዚ ብተወሳኺ እውን ኣብ ኢትዮጵያ ተፈጢሩ ዘሎ ኩነታት ከስተኻኽሎ ስለ ዘይኽእል ጦርነት ከፊቱ ዕድል ንምፍታን ስለ ዝሓሰበ እዩ ክብሉ ሊቃውንቲ ፖለቲካ ይገልጹ። ስለዚ ድማ ኣብይ ኣሕመድ ንትግራይን ኤርትራን ተሰዒሩ ኢትዮጵያ ወናኒት ወደብ እንተገይርዋን ንብዙሕ ዓመታት ንጉሰ ነገስቲ ኢትዮጵያ ኮይኑ ንኽገዝእ ካብ መስከረም ጀሚሩ ነዚ ከም ዝእውጅን እንተተሳዒሩ ድማ እኹል ሃፍቱ ናብ ወጻኢ ስለ ዘህደመ ኣብ እኒ ሕቡራት አረብ ኤምሬትስ፣ ሩስያ፣ ቻይና ወይ ድማ ኣሜሪካ ዓቕባ ሓቲቱ ንምንባር ከም ዝኾነ ተገሊጹ። ብወገን ካድረታት ብልጽግና ካብ ዝመጽእ ዘሎ 2019 ዓ.ም ኢትዮጵያ ብኣብይ ኣሕመድ ተመሪሓ ሓድሽ ሕገ መንግስቲ ሓድሽ ኣወቃቅራ ክህልዋ ከም ዝኾነ ይገልጹ ኣለዉ። ይኹን እምበር ቅድሚ እዚ ምዃኑ ፌደራል ስርዓት ኣጥቢቓ ትደሊ ትግራይ ምስባር የድሊ ዝበሉ ኮይኖም ሎሚ ድማ እዚ እኩይ ተግባሮም ግዚኡ ኣኺሉ ብምባል ኣብ ልዕሊ ትግራይ ውግእ ንምኽፋት ምንቅስቓስ ጀሚሮም ኣለዉ። ብወገን ትግራይ ዝግበር ዘለዉ ሰራዊት ናይ ምጥንኻር ምንቅስቓስን ዝተጋነነ ግፋእ መንእሰይን ድማ እቲ ኩናት ምቅርራቡ ዘርኢ እዩ ክብሉ ምንጭታት ገሊፆም ኣለዉ። ኣሃዱታት ሰራዊት ትግራይ ልዑል ጥንቃቐ ክገብሩ ጻውዒት ቀሪቡ። ካብ ትግራይ ዝወፀ ህፁፅ ሓበሬታ ከም ዘመላኸቶ ኣብዚ ሕዚ ሰዓት ፌደራል መንግስቲ ዘይተለመዱ ውፅእ ዝበሉ ምንቅስቓሳት እናካየደ ከም ዘሎ ተገሊጹ ኣሎ። መሰረት እዚ ድማ ነገራት ካብ ዝተጸበናዮ ንላዕሊ ብፍጥነት ናይ ምቅያር ተኽእሎ ኣለዎም ዝበሉ ልሂቃት ትግራይ ብፍላይ ኣብ መቐለ ከባቢ ክሳብ ወሰናት ዓፋር ዋንነቱ ናይ አረብ ኤምሬትስ ዝኾና ሰብ ኣልቦ ነፈርቲ ዳህሰሳ ይገብራ ኣለዋ ክብሉ ሓቢሮም ኣለዉ። ኣብ ስትራቴጂክ ቦታ መጥቃዕቲ ክበጽሕ ስለ ዝኽእል ልዑል ጥንቃቐ ንኽግበር ዝጸውዑ ኮይኖም እዚ ሓበሬታ ድማ ንህዝቢ ትግራይ ብዕሊ ክንገሮን ሓፈሻዊ ምንቅስቓሳት ሰራዊት እውን ኣብ ግምት ዘእተወ ምንቅስቓስን ክግበር ተጸዊዑ ኣሎ። ብፍላይ ኣሃዱታት ሰራዊት ትግራይን ኣመራርሓት ሰራዊት ዝኾኑ ዓበይቲ ጀነራላትን ጥንቃቐ ክገብሩ ተነጊርዎም ኣሎ። ብተመሳሳሊ ዜና ድማ ካብ ጎንደር ዝተላዕላ ነፈርቲ ውጊ ኢትዮጵያ ኣብ ሰማያት ሽረ ወረዳ ታሕተያዳውን ፍሉይ ቦታ ማይ ኩሕሊ ኣብ ዝበሃለሉ ከባቢ ሎሚ ለይቲ ከም ዝተረኣያ ምንቅስቓሳት ኣየር ዘመዝግቡን ዝቆፃፀሩን ሓደ ካብ ዝኾነ ወታደራዊ ምንጪ ኣፍሪካን ሚሊተሪ ኢንተለጀንስ ዝበሃል መርበብ ሓበሬታ ኣቃሊሑ ኣሎ። እቲ መርበብ ሓበሬታ ካብዚ ተበጊሱ ድማ ኣብዚ ሕዚ ሰዓት ኣብ ውሽጢ ኢትዮጵያ ውግእ ናይ ምልዓል ተኽእሉ ዝለዓለ እዩ ክብል ገሊጹ ኣሎ። ብተወሳኺ እውን መንግስቲ ኢትዮጵያ ኣብ ዝኾነ ሰዓት ኣብ ልዕሊ ሰራዊትን ኣዘዝትን ትግራይ ስጉምቲ ክወስደሉ ዝኽእል ዕድላት ኣሎ ክብል ገሊጹ ኣሎ። ኣብቶም ተጠቐሱ ቦታታት ትግራይ ዝርከብ ህዝቢ ይኹን ኣሃዱታት ሰራዊት ትግራይ ዝለዓለ ጥንቃቐ ክወስድ ድማ ተጸዊዑ ኣሎ። ፌደራል መንግስቲ ዋላ እኳ ብዘረባ ሕወሓት ናብ ኩናት ይዕድመኒ ኣሎ ወታደራዊ ምልመላን ክልላዊ ግዳጅን ኣውፅኡ ናብ ተግባር ኣትዩ ኣሎ ዝብል ክሲ እንተቕረበ ብተግባር ግን ኩሉ ዓይነት ምድላው ወዲኡ ትግራይን ዓቕሚ ትግራይን ንምጥፋእ ወዲኡ ኣሎ ክብሉ ተንተንቲ እናገለጹ ይርከቡ። ክቡራት ተኸታተልቲ ነቲ ሰዓት ዝሓዝናዮም ፀብፀባትና እዚኦም ይመስሉ ነይሮም። ቻነልና ሰብስክራይብ ምግባር ኣይትረስዑ። ሰላም።